ካ ዝበልናኩም ክትገብሩ ዘለኩም ኢና ንበሃል ዘለና ግን ነዛ ነገር እዚኣ እንትና ኣይተሰማማዕናላት ግን ኣብ ዝሓለፈ ጋዜጣ ናይ ኤርትራ ወፂኢ ዝረኸብናዮ ከዓ ምልክታት ወፂካ እንታይ ደኣነ ነብሱ ፐርሰንት ገንዘብ ዘይሃብኩም እቲ ናትኩም መሰል ክቕንጠጥ እዩ ዝብል እንታይ ሽሙ ከዓ መፂና ኣሎ ኣንቢብና ኣለና ግን ንሕና 2% ክትረፍ ዋላ ካልእ እንተኾነውን ንሃገርና ክንሕግዝ ንኽእል ኢና ግን እቲ ናህና መምርሒ ከዓ ሓላፍነትና ንሕና ክንመርፅ ህዝቢ ክመርፀሲ መሰል ኣለዎ ባህሪት ኣነ ናይ ህዝቢ መሰል ክለወሉ ኣለዎ ምርጫታት ኩሎም ቶም ክግበሩ ዝከኣሉ ካብ ዓዲ ደረጃ ጀሚርካ ክሳዕ ዞባ ይግበሩሎ ምስ ምርጫታት ተተሓሒዙ ኣብዚ ሃገር እዚ ክግበር ዝደለ ሽርሒ ኣፃር ኢና ስለ ንፈልጥ ግን ሚ ምርጫ ይንገብር ፅባሕ ምርጫ ይንገብር እዚ ሃገር እዚ ብክልተ እግሩ ደው ኢሉ ነፃ ኮይኑ ተፃብኡ ከይፀረገይ ኣይንገብርን ኢና ህዝቢ ልዕሊ ኩሉ ልዕሊ ህዝቢ ዝመፅሒታት ግን ኣብ ህዝቢካ መራሕነት ስለ ዘድሊ ሎሚ በዚ ጋጣሚ እዚ ናይ ሓዋሳ ክብሎ ዘሊ ንበለ ኣነ ኩሉ ስልጣን ዲብሒ ንዕቡ ኩሉ ናይ መሪሕነት ሓላፍነት ኣሰኪመ የ ከም ድዕወት ኣርቅፀኛ የ እንኳዕ ሓጎሰና ንኳ ሓጎሰ ምርጫ መፅስ ኣየናይ ሓላፊ ዝሃገር ዘሎ ኣብ ምርጫ ከይሰዓር ስለ ዝፈርሐ እዩ ምርጫ ዘይግበር ኢልኩም ትሓዙ ፕረዚደንት እሳያስ ኣብ ምርጫ ወሪዱስ ፕረዚደንት እሳያስ ከይተመርፀን ኤርትራ ኮፍ ክብል ስለ ዝኽእል ኮይኑ ስማዓኩም ኹም ፕረዚደንት እሳያስ ኣብ ምርጫ ወሪዱስ ፕረዚደንት እሳያስ ከይተመርፀን ኤርትራ ኮፍ ክብል ስለ ዝኽእል ኮይኑ ስማዓኩም ኹም እቶም ከምኡ ኢሎም ዝዛርቡ ሰባት ምናልባት ብከምዚ ምቅርጃው ዝኽየተ ዝኸውን ዝቐለለ ነገር እቲ ምርጫ ጌርና ኣለና ኢልና ሓደ መዓልቲ ውድእ ምባል እዩ ፅባሕ ግን ካልእ ክመፅኢኻ ምርጫ ናይ ሓቂ ኣይኮነን ናይ ሓሶት እዩ ተገይሩ ከምዚ ዩ ከምቲኡ ንሕና ካበይ ተበጊሶም እንታይ ክገብርዎ ዘልዩሎ እዚ ሃገር ኣፃሪና ስለ ንፈልጥ ህዝቢ ልዕሊ ኩሉ እዩ ልዕሊ ህዝቢ ዝመፅሒታት ግን ኣብ ህዝቢካ መራሕነት ስለ ዘድሊ ሎሚ በዚ ጋጣሚ እዚ ናይ ሓዋሳ ክብሎ ዘሊ ንበለ ኣነ ኩሉ ስልጣን ዲብሒ ንዕቡ ኩሉ ናይ መሪሕነት ሓላፍነት ኣሰኪመ የ ከም ድዕወት ኣርቅፀኛ የ እንኳዕ ሓጎሰና ንኳ ሓጎሰና ኣብቲ ዓዲ ወይ ኣብቲ ዞባ ሰላም ከምፅእ ይክእልን እዩ ዲሞክራሲ ንሕዘ ሃልዩ ምርጫ ንሕዘ ሃልዩ ህዝቢ ድልቱ እንታይ ምኳኑ መራሒኡ መን ክኸውን ከምዝደሊ ኣይፍለጥን ዝብል ኣሎ እንታይ መልሲ ለ ብኮንትራት ዝቆፀረኒ ሰብ የለን ብደሞ ዝስራሓኒ ሰብ የብለይን ሓድሽ ሕጂ ርእሲ ዝመፅእ ዘሎ ዘይኮነ 20 ዓመት ኣይኮነ ምሉ ሂወተይ ሰሪሐ ኣገልግለ ሓደ ነገር ደጊመ ደጋጊመ ክብሎ ዝደሊ ኣብዚ ሃገር እዚ ኢንዲስፐንሰብል መተካእታ ዘይብሉ ሰብ የለን መተካእታ ዘይብሎም መራሕቲ የብሎም መተካእታ ዘይብሉ ማእከላይ ሽማግለ የለን መተካእታ ዘይብሎም ካልኦት ታሕተወት ሓለፍቲ የለውን ህዝቢ ናቱ ናይ ገዛእ ርእሱ መራሕቲ ናይ ገዛእ ርእሱ ኣለይቲ ናይ ገዛእ ርእሱ መንግስቲ ክፈጥር ስለ ዝኽእል ንከምዚኦም ዝኣመሰሉ ጠባያት ክቁልቀሉ ዝጅምርሉ ግዜ መንግስቲ ጥራይ ዘይኮነ ህዝቢ እውን ሓላፍነት ስለ ዘለዎ ክዋግኦምን ክቃለሶምን ኣለዎ ፅቡቅ ተፋሊጥና ከዓ ስለ ዘለና ክሳብ እዚ ሃገር እዚ ብክልተ እግሩ ደው ዝብል ኣሜሪካ ደልየቶ ይንገብር ካልእ ዝደልዮ ይንገብር ንኣና ዘዋፅዓና ንገብር ይንገብር
Okay, now let's look at the domestic political situation in Eritrea. When are elections going to be held in Eritrea? There were elections scheduled for 2001. They didn't take place. When is that going to happen? What elections? Elections in Eritrea. We'll see what the elections in the United States will bring about, and we will wait for about 3-4 decades until we see genuine natural situations emerge in Eritrea. You're saying Eritrea is going to wait 3-4 decades before it holds elections? Maybe more, who knows? ሐሳብና ከንገብር አለና ህዝብ ዝመርጾ ባይቶ ቀልጢፍና ከንገብር አለና ናይ ፖለቲካው ብዙህነት ናይ ዝተፈላለ አራያታት ተጻዋርነት ሁሉ ስለዘለዎ እዚ መድረክዚ ናቁ ዝመርሐና ቆውን አለዎ ስለዚ ኤርትራውያን ሀገራውያን በሀገራዊ አተሐሳስባን ፕሮግራማትን ዝኸዱ ዝዋስኡሉ መድረክ ክኽፈት አለዎ።